መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ዝሓለፈ ሰሙን ብወገን ኢትዮጵያ ዝተራእየ ሰፊሕ ወተሃደራዊ ሰልፍን ናይ ባሕርን ኮማንዶን ልምምድን ብዝምልከት ኤርትራ ርእይቶ ሂባትሉ። ስርዓት ህግደፍ ኢትዮጵያ ኣብ ልዕሊ ጎረባብታ ወተሃደራዊ ምፍርራሕ ተካይድ ኣላ ክብል ነቒፉ ኣሎ። ብተወሳኺ ኤርትራ እቲ ዝተኻየደ ምርኢትን ዝቐረበ መደረን ቁሉዕ ምጥሓስ ልኡላውነትን ግዝኣታዊ ሓድነት ጎረባብታን እዩ ክትብል ብመንገዲ ሚኒስተር ዜና የማነ ገብረ መስቀል ቻርሊ ኣቢላ ግብረ መልሲ ሂባ። ሚኒስተር የማነ ገብረ መስቀል ነቲ ብቀዳማይ ሚኒስተር ኢትዮጵያ ዝቐረበ መደረ መርዛምን ተኽታኽን እዩ ክብል ገሊጽዎ። ኣብይ ኣሕመድ ብ22 ለካቲት 2026 ኣብ ዘስምዖ መደረ ሃገሩ ንወተሃደራዊ ዓቕማ ካብ ልምምድ ሓይሊ ምድሪ ናብ ልምምድ ሓይሊ ባሕሪ ከም ዘሰጋገረቶን ካብ ሶማል ክሳብ ምጽዋዕ ንዝዝርጋሕ ዞባዊ ገማግም ባሕሪ ክትሕሉን ምዃና ተዛሪቡ ነይሩ። ኣብይ ኣብ ክልል ሲዳማ ከተማ ሃዋሳ ንመበል 65 ዓመት ኣብ ዝተባዕለ እዚ ፍሉይ ስርሒታት ኢትዮጵያ ብኣካል ተረኺቡ ሃገሩ ብድሮን ተሓጊዞም ዕርድታት ክድምስሱ ዝኽእሉ ፍሉይ ሓይሊ ከም ዝሃነጸት እውን ጠቒሱ። ቀጺሉ ተልእኾና ኲናት ዘወግድን ኲናት ዝውድእን ፍሉይ ሓይሊ ምህናጽ እዩ፣ ኢትዮጵያ ኣይተደፈረትን ኣይክትድፈርን ድማ እያ ክብል ፈኪሩ። ብተወሳኺ ወተሃደራዊ ምድላዋትና ብሓፈሻ ኣብ ኣፍሪቃ ሰላምን ብልጽግናን ምርግጋጽ ከምኡ እውን ንሃገራት ዞባና ድጋፍን ዋልታን ንምዃን እዩ። ነዚ ንምትግባር ድማ ነቲ ወተሃደራዊ ስልጠና ካብ መሬት ናብ ባሕሪ ኣሰጋጊርናዮ ኣለና ክብል ኣጠንቂቑ። ሚኒስተር የማነ ኣብቲ ብመንገዲ ኤክስ ኣቢሉ ዝሃቦ መልሲ ጸጥታ ቀይሕ ባሕሪ ናይ ምውሓስ ሓላፍነትን ጉዳይን ናይተን ኣብ ወሰናስኑ ዘለዋ ሃገራት እዩ ኢሉ። ሰራዊት ምክልኻል ኢትዮጵያ ናብ ከባቢ ትግራይ ይጽጋዕ ኣሎ ክብል ህወሓት ኣብዚ ቀረባ እዋን ከሲሱ ነይሩ። ኢትዮጵያ ኸኣ ሰራዊት ኤርትራ ኣብ መሬተይ ኣትዩ ኣሎ፣ ስለዚ ክወጽእ ኣለዎ ክትብል ትጠርዕ። ማዕከናት ዜና ኢትዮጵያ ለይትን ቀትርን ነቲ ብወገን ሰልፊ ብልጽግና ዝቐርብ ዘሎ ንባሕሪ ዝምልከት ትሕዝቶ ዘለዎ ጸብጻባት ከቕርባ እንከለዋ፣ ገለ ውሑዳት ከኣ ንመንግስቲ ብልጽግና ዘየሕጉስ ካልእ ዓንቀጻት ዝጽሕፋ ኣለዋ። ኣዲስ ስታንዳርድ ሓንቲ ካብኣተን እያ። ማዕከን ዜና ኣዲስ ስታንዳርድ ካብ ትማሊ ሶኒ ጀሚራ ዝነበራ ናይ ስራሕ ፍቓድ ተመንጢላ ኣላ። ኣዲስ ስታንዳርድ ብቋንቋታት እንግሊዝ፣ ኣምሓርኛን ኦሮምኛን ዜና፣ ትንታነን ርእይቶታትን ተቕርብ ማዕከን ዜና እያ ነይራ። ዝምልከቶ ኣካል ግን ኣዲስ ስታንዳርድ ናይ ሜድያ ስነ ምግባር ንሕጊ ኢትዮጵያን ንጥቕምታት ህዝብን ሃገርን ኣብ ሓደጋ ዘእትው ጸብጻባት ስለ እተቕርብ ክንህባ ዝጸናሕና ተደጋጋሚ መጠንቀቕታታትን መተሓሳሰቢታትን ዕሽሽ ስለ ዝበለት ነቲ ሕጂ ዝወሰኖ ውሳኔ ተግባራዊ ንክኸውን ከም ዝተገደደ ሓቢሩ። መንግስቲ ኢትዮጵያ ንጋዜጠኛታት ሬድዮ ጀርመን ንኣዋርሕ ናይ ስራሕ ፍቓዶም መንጢሉ ምስ ኣገዶም ካብ ዝሓለፈ ወርሒ ታሕሳስ ግን ንኽልተ ካብ ጸብጸብቲ እታ ሬድዮ ብምእጋድ ንኻልኦት ፍቓድ ሂቡ። ንዋዜማ ሬድዮ ብተመሳሳሊ ተዋሂብዋ ዝነበረ ናይ ስራሕ ፍቓድ ተመላሲ ኮይኑ ኣሎ። ናብ ካልእ ሓበሬታ ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ኤርትራውያን ደለይቲ ፍትሒ ኣትላንታ ሕቡራት መንግስታት ኣሜሪካ ብሰንበት 8 ለካቲት 2026 ነቶም ኣብ ኤርትራ ፍትሒ፣ ተሓታትነትን ልዕልና ሕግን ክነግስ ንዓሰርተታት ዓመታት ክቃለሱ ዝጸንሑን ዝቃለሱ ዘለውን ደቂ ኣንስትዮን ደቂ ተባዕትዮን ኣቦታትን ኣዴታትን ህዝባዊ ናይ ክብሪ ኣፍልጦ ሂባ። እዚ መደብ እዚ ብግዱሳት ደለይቲ ፍትሒ ኣትላንታ ዝተዳለወ ኮይኑ፣ ንኹሉ ደላይ ፍትሒ ዘአንገደን ዘሕበረን መዓልቲ ነይሩ። ብሕልና፣ ተወፋይነትን ጽንዓትን ካብ መሰረታዊ መትከሎም ነቕ ከይበሉ ብጉልበቶም፣ ብግዜኦም፣ ብገንዘቦም፣ ብሞራል ምሃብን ኣብ ቅድሚት ዝስርዑ ተቓለስቲ ንፍትሒ እዮም። እዚ ነቶም ብቐጻሊ ዘገልግሉ ምምስጋን ብህይወት እንከለዉ ኣፍልጦ ዝህብ ኮይኑ፣ ንመንእሰያት ተረከብቲ ሓላፍነት ዘሰክም ከምኡ እውን ኣርኣያ ወይ ኣብነት ዝኸውን መድረኽ እዩ ነይሩ። ነፍሲ ወከፍ ተሸላሚ ወይ ተሸላሚት ንፍትሒ፣ ሰብኣዊ ክብርን ዜጋዊ ሓላፍነትን ንዘበርከቶ ነባሪ ኣስተዋጽኦ ዝገልጽ ናይ ክብሪ ጽላት ተዋሂብዎም። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።